جريالايسون سلام أب كل خرنعة عالم كينكم ناز مسلي تكاتاتلو زلهم نايجزي أبير بيت السب نايدينا نايقدس رنجل مارام نايحادر دكا عدوم نقدسان سدرابيتو نأملاخ بفتسوم سلام نايقويتانان مدحانينان إيسوس كريستوس كما ياللهم كما يدخنو آمين لولا بحاري قدوس اجزي أبير أملاخنا نابزعلت سومن حمامات زتقدس معلتات زبصحنا زخبرن زتمسجنن يكون هراين بار كن فقد እግዚአብሔር አምላክ ካብ سومن حمامات ካብ ዘን حموشه معلتات حنت زخونت እታራብዒቲ ዕለተ ሐሙስ ዝብሊና ከን ፈقد አምላክ ክንርኢ ማለት እዩ ኣብ ቅድስት ቤተ ክርስቲያንና ኣብ ዛዕለት እዚኣ ብዙሓት ተግባራት ዝተፈጸመላ ብዙሕ ስያመውን ዘለዋ ያ ማለት እዩ ካብቱ ብዙሕ ውሕድ እንተረአ ክንርኢ ኮይና ኸኣ እቲ መጀመርታ ዘሎ እንታይ እዩ ጸሎተ ሐሙስ ዝብል ማለት እዩ ጸሎተ ሐሙስ ዝተባሃለሉ ድማ ጎይታናን አምላኽናን መድኃኒናን ኢየሱስ ክርስቶስ ንኽብሩ ስሙ ንዘለዓለም ክብርን ምስጋናን ንዑ ይኹኖ ኣብ ወንጌል ተጻሒፉ ከም ዘሎ ኣብ ወንጌል ማርቆስ ኣብ ምዕራፍ 14 ካብ ፍቕዲ 32 ዘሎ እንሆ ጎይታ ጸላእቱ ክሳብ መጽዮም ዝሕዝዎ ኣብ ጌተ ሰማኒ ዝበሃል ስፍራ ኣታኽልቲ ስፍራ እንሆ ሙሉእ ለይቲ ክጽሊ ከም ዝሓደረ እዩ ዝነግረና ማለት እዩ ስለዚ ኣብ ዝዕለት እዚ ጎይታናን አምላኽናን መድኃኒናን ኢየሱስ ክርስቶስ እንሆ ነዊሕ ጸሎት ዝጸለየሉ ንደቀ መዛሙርቱ ስለ ደቀ መዛሙርቱ ውን ዝጸለየሉ ንዓኦም ውን ሐዋርያት እንሆ ጸሎት ዝመሃረሉ ዕለት እዩ ማለት እዩ ንምንታይ እዩ አምላኽ ክንሱ ፈጣሪ ፍጥረታት ክንሱ ኩሉ ዝከኣሎ አምላኽ ደይኮነን ንምንታይ ጸለየ ንዝብል ድማ እንሆ ብተዋሃዶ ፍጹም አምላኽ ፍጹም ሰብ ከም ዝኾነ ክነግረና ከረዳአና ስለ ዝደለየ ማለት እዩ ብዙሓት ምትሃት ይመስሎም ብዙሓት ውን መለኮቱ ካብቱ ስብእቱ ፈልዮም ብዙሓት ዘደንቕ ተኣምራት ክገብር እንከሎ እንሆ አምላኽ እዩ ክደክም ክጠሚ ክጸምእ ክሓምም ክሪእዎ ከለው ድማ እንሆ ሰቢ ብምባል መለኮቱ ካብቱ ስብእቱ ፈልዮም ይናገሩ ስለ ዝነበሩ እንሆ ንሱ ብፍጹም ብተዋሃዶ ፍጹም አምላኽ ምዃኑ ከረድእ ስለ ዝደለየ እዩ እቲ ሳልሳይ ንሪኦ ድማ ንኣርኣያናን ንትምህርትናን እዩ ቅዱሳን አቦታትና ከም ዝነግሩና ጎይታናን አምላኽናን መድኃኒናን ኢየሱስ ክርስቶስ እቲ ዋና ዝመጸሉ ናብዛ ዓለም ብስጋ ዝተገልጸሉ ምኽንያት እንታይ እንተዳኢልና እንሆ ንድሕነትና ከምኡ ድማ ንኣርኣያና ንትምህርትና እዩ ማለት እዩ ስለዚ ጎይታ ኣብ ሩባ ዮርዳኖስ ብቅዱስ ዮሐንስ መጥምቀ መለኮት እንሆ ተጠሚቁ ንዓና ድማ ተጠመቁ ከም ዝበለና ጸይሙ ኣብ ገዳመ ቀረንጦስ ጽሙ ከም ዝበለና ሕጂ ድማ ኣብ ዝዕለት እዚ እንሆ ጸልዩ ኢሉ ክምህረና ብግብሪ ኣርኣያ ክኾነና ስለ ዝደለየ ማለት እዩ ከምቲ ሐዋርያ ቅዱስ ጴጥሮስ እንሆ ጎይታ ኢየሱስ ክርስቶስ ምእንተ ኣሰሩ ክትስዕቡስ ኣርኣያ ሓደገልኩም ኢሉ ጽሒፍልና ዘሎ ማለት እዩ ስለዚ ጸሎት ማዕጾ ሰማያት ዝኽፈተላ ዓርኪ እግዚአብሔር እንስመየላ ብህልውና አምላኽ እናኣምነላን ከም ንኣምን እንገልጸላን ስለ ዝኾነት እንሆ እግዚአብሔር አምላኽ ኢየሱስ ክርስቶስ ጸሎት ክንጽሊ ከም ዘለና ምሂርና ኣብቲ ወንጌል ከም ዝብለና እንሆ ክጽሊ ከሎ ብብዙሕ ጓሂን ጭንቅን ብብዙሕ ሓዘንን ክጽሊ ከም ዝሓደረ እዩ ዝነግረና ንሕና ደቂ ሰባት ድማ መከራ ሽግር ስቃይ ሓዘን ኩሉ ክገጥመና ከሎ እንሆ ናይ እግዚአብሔር አምላኽ ክንጽሊ ከም ዘለና ረድኤት አምላኽ ክንሓትት ከም ዘለና ከረዳአና ስለ ዝደለየ ማለት እዩ እንተዳ ዘይንጽሊ ኮይና ግን እንታይ ኢና ንኸውን ፈራሓት ድሁላት ኢና ንኸውን ማለት እዩ ቅዱሳን ሐዋርያት አቦታትና እንሆ ኣብቲ ጌተ ሰማኒ ጎይታ ኣብ ጽልየሉ ዝነበረ እዋን እኳ 3 ግዜ ደቂሶም ከም ዝረኸቦም እዩ ዝነግረና ማለት እዩ ኣብ ፈተና ከይተኣቱ ንቑሑን ጸልዩን እናበለ ድማ 3 ግዜ ከም ዝቀስቀሶም ንርዳእ ማለት እዩ ስለዚ ካብ ጸሎት ኣብ ንደኽመሉ እዋን ጸሎት ኣብ ንገድፈሉ እዋን እንሆ ሐዋርያት ደቂሶም ከም ዝተረኸቡ ንሕና ውን ደቂስና ንርከብ ኢና እንተ ደቂስና ኸኣ ጸላእሰናያ ዲያብሎስ እንሆ ክርዳድ ዝኾነ ሓሳባት ኣባና ይዘርኢ እሞ ተግባርናን ሓሳባትናን ድማ ክፉእ ይኸውን ማለት እዩ
ብፁዕ ቅዱስ አቡነ ሽኖዳ ናይ ግብጽ ፓትርያርክ ሳልሳይ ፓትርያርክ መበል 117 ፓትርያርክ ብፁዕ ቅዱስ አቡነ ሽኖዳ እንታይ ኢሎም አለው እቲ ዘይጽልይና አምላኽ አይፈልጦን እዩ ኢሎም ጽሒፎምልና አለው ማለት እዩ ስለዚ ንአምላኽ ብጸሎት ጥራይና ክንፈልጦ ንኽእል ማለት እዩ እታ እንኮ ናይ እግዚአብሔር አምላኽ ንቀርበላ እንኮ መገዲ ኻኒ ጸሎት ያ ስለዚ ጸሎት ንጸሎት እንታይ ክንገብራ ይግባአልና አዴና ክንገብራ ይግባአልና ምንጭ ሁሉ ጸጋታት ከአኻብአ ስለዝኾነ ጉዕዘና ክንጅምር መደባትና ክንውጥን ንአገልግሎት ይኹን ዝተፋላለየ ነገር ብዘይ ጸሎት እንተደኣ ጀሚርናዮ እንታይ አይከውንን እዩ ኣብ ዝደለናዮ ክንበጽሕ አይንኽእልን ኢና ማለት እዩ እቲ ኻልኣይ ንሪኦ ድማ ሕጽበተ እግር ወይ ድማ ሕጽበተ ሐሙስ ይበሃል ማለት እዩ ኣብዚ ዕለት እዚ ኸዓ ጎይታናን አምላኽናን መድሓንናን ኢየሱስ ክርስቶስ ንኽብሪ ስሙ ንዘለዓለም ምስጋና ንዑ ይኹኖ እንሆ ንደቀ መዛሙርቱ እጋሮም ዝሓጸበሉ ዕለት ማለት እዩ አምላኽ ክንሱ ፈጣሪ ክንሱ ጎይታ ጎይተት ክንሱ ንባሮቱ ንአገልግሎቱ ድንን ኒሉ ተንበርኪኹ ዝሓጸበሉ ዕለት እዩ በዚ ኸዓ እንታይ ንመሃር ማለት እዩ ትሕትና ማለት እዩ ምኽንያቱ ጎይታ ክንሱ ንአገልግሎቱ እንታይ ገይርዎም እዩ እጋሮም ድንን ኢሉ ሓጺብዎም ማለት እዩ እቲ ምስጢሩ ኸዓ እንታይ እዩ እንደራኢልና እንሆ ጎይታናን አምላኽናን መድሓንናን ኢየሱስ ክርስቶስ ሕጂ እጋርኩም ብማይ ይሓጽበኩም ኣለኹ ድሓር ድማ ኣብ መስቀል ተሰቒለ ደመይ ብምፍሳስ ካብ ኩሉ ሓጢአትኩም ከሓጽበኩምን ከንጽሃኩምን ክብል ስለ ዝደለየ እዩ በዚ ምኽንያት ከዓኒ ቅዱሳን አቦታትና ቤተ ክርስቲያንና ማለት እዩ ሊቃነ ጳጳሳት ካህናት አቦታትና ንኩሉ ምእመናን እግሩ ቆጽሊ አውሊዕ እናገበሩ ይሓጽቡና ማለት እዩ እንታይ እንዳበልዮም ዝሓጽቡና እንተዳኢልና ኸዓኒ ኣብ ማእከልና ተረኺብካ ሎሚ በዚ ዕለት እዚ ሓጢአትናን ሓጢአት ህዝብናን ሕጸብ እናበሉ ከምቲ ኣርአያ ዝሓደካልና ድማ ንሕና ኸዓኒ ነቲ ኣርአያቲ ኣይንሓድግን ይብሉ ማለት እዩ ምኽንያቱ ጎይታናን አምላኽናን መድሓንናን ኢየሱስ ክርስቶስ ኣብቲ ፍቕዲ 13 ዘሎ ጽሒፍልና ዘሎ ድማ እንታይ ዝብለና ንስኻትኩም መምህርን ጎይታን ትብሉኒ ኣለኹም ኣነ ከምኡ እሞ ኣነ መምህርን ጎይታን ክንሰይ ኣጋርኩም ካብ ሓጸብኩስ ከምቲ ኣነ ኣባኻትኩም ዝገበርክዎ ንስኻትኩምን ከምኡ ክትገብሩ መርኣያ ሂበኩም ኣለኹ እሞ ከምኡ ኣጋር ሓድሕድኩም ክትሓጽቡ ይግባኣኩም እዩ ባርያ ካብ ጎይትኡ ኣይበልጽን ልኡኽውን ካብ ለኣኺኡ ኣይበልጽን እዩ ኢለ ብሓቂ ይብለኩም ኣለኹ ይብል ማለት እዩ ነዚ ኣርአያ ብምግባር ከዓኒ ኣቦታትና ኩሉ ግዜ ትሕት ኢሎም ንኩሎም ምእመናን እጋርና ይሓጽቡና ማለት እዩ እቲ ኻልእ እንሪኦ ድማ ናይ ምስጢር መዓልቲ ወይ ድማ ናይ ሓድሽ ኪዳን ሐሙስ ኢላ እውን ትስየም እያ እዛ ዕለት እዚኣ ማለት እዩ ስለምንታይ ንዝብል ከዓኒ እንሆ ናይ ብሉይ ኪዳን ዝነበረ መስዋዕቲ ዲበላታትን መስዋዕቲ እንስሳታትን ሓሊፉ ኣብቂዑ ጎይታናን አምላኽናን መድሓኒናን ኢየሱስ ክርስቶስ ኣብዚ ዕለት እዚ ንኽብሪ ስሙ ንዕኡ ምስጋና ይኹኖ እንሆ እንታይ ገይሩ ቅዱስ ቁርባን ዝሰራዓሉ ኣመናዊ ዝኾነ ምስጢረ ቁርባን ዝጀመረሉ ዝመስረተሉ ዕለት ስለ ዝኾነ እዩ ማለት እዩ ኣብቲ ቃሉ እንተዳሪእናዮ ኣብ ወንጌል ማቴዎስ ኣብ ምዕራፍ 26 ካብ 26 ጀሚሩ ዘሎ እዩ ማለት እዩ ክበልዑ ከለዉ ጎይታናን መድሓኒናን ኢየሱስ ክርስቶስ እንጌራ ኣልዓለ ቆሪሱ ድማ ካብዚ ብልዑ ስጋዩ ብልዑ ጽዋ ኣልዓለ እሞ ኣመስጊኑ እዚ ንሕድገት ሓጢአት ንሓድሽ ኪዳን ዝፈስስ ደመዩ ካብዚ ስተይ ብምባል ከም ዝሃቦም ኢና ንምልከት ማለት እዩ ስለዚ እዛ ዕለት እዚኣ ንድሕነትና ንስሬት ሓጢአትና ዝኸውን ናይ ሓድሽ ኪዳን ናይ ህይወት እንጀራ ዝኾነ ቅዱስ ቁርባን ጎይታናን አምላኽናን መድሓንናን ኢየሱስ ክርስቶስ ዝሰራዓላ ዕለት እያ ማለት እዩ ስለዚ ከምታ ወንጌል ዘለዎ ወንጌል ማቴዎስ ወንጌል ዮሐንስ ምዕራፍ 6 ካብ ፍቕዲ 53 ዘሎ እንታይ ዝብል እንሆ ስጋይ ዝበልዐ ደመይ እውን ሰተየ ናይ ዘለዓለም ህይወት ኣለዎ ኣነ ምስኡ ይነብር ንሱ ድማ ምሳይ ይነብር ዝበሎ ምስኡ ክንነብር ምስኡ ክንህሉ አምላኽ ድማ ኩሉ ግዜ ምሳና ክህሉ ኣብዚ ዕለት እዚ ይኹን ኩሉ ግዜ ቅዱስ ቁርባን ስጋ ወልደ እግዚአብሔር ክንቅበል ይግባአና ማለት እዩ
ቅዱስ ሄረኒዎስ ናይ ቤተ ክርስቲያንና ሊቅ ዝኾነ እንታይ ብለና ሐዋርያ ብደሙ ንምድሓን ንስሬት ኃጢአት ረኺብና ከም ዝበለ ኣብ ቆሎሴስ ምዕራፍ 1:14 ዘሎ እዩ ማለት እዩ ብናቱ ዶም ኣድሓነና ናቱ ናይ ኣካሉ ክፋል ከም ምዃንና ንናቱ ምግብና እንረኽቦ ብስነ ፍጥረት እዩ ካብ ስነ ፍጥረት ተዳልዩ ዝቐርብን ኣብ ጽዋኡ ውሽጢ ንዘሎ ናተይ ደም እዩ ኢሉ እዩ ነቲ ህብስቲ እውን ንሱ እውን ካብ ስነ ፍጥረት ዝርከብ እዩ ስጋ ኢሉ እዩ ስለዚ ብስጋኡን ደሙን ናትና ሰጋን ናትና ነፍስን ድማ እንታይ ትኸውን ትነጽህን ተዓብን ትብልጽግን ይብለና ማለት እዩ እትራብዓይ ንሪኦ ድማ ናይ ናጽነት ሐሙስ ተባሂላውን ትጽዋዓ ማለት እዩ ትስየምያ ስለምንታይ ንዝብል ከዓኒ እንሆ ዘመነ ባርነት ዘመነ ማእሰርቲ ናይ ዲያብሎስ ሓሊፉ ኣብዛ ዓለት እዚኣ ደቂ ሰባት ናጽነትና ዘኣወጅናላ ሓርነትና ዝረኸብናላ ካብ ጸልማት ባርነት ናብ ብርሃን ዝወፃናላ ዕለት ስለ ዝኾነት ማለት እዩ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 15:15 እንታይ ኢልና ኣሎ ባርያስ ጎይቱ ዝገብሮ ኣይፈልጥን እሞ ደጊም ባሮት ኣይብለኩምን እየ ፈተውተይ ኢለኩም ኣለኹ ብምባል ይገልጽ ማለት እዩ ስለዚ ካብ ባርነት ዝወፃናላ ዕለት ደቂ እግዚአብሔር ዝተባሃልናላ ዕለት ስለ ዝኾነት እዛ ዕለት እዚኣ ናይ ናጽነት ሐሙስ ተባሂላ ትጽዋዕ ማለት እዩ እቲ ሐሙሻይ ንሪኦ ድማ ይሁዳን ጎይታናን መድሓናን ኢየሱስ ክርስቶስ የሕሊፉ ዝሃበላ ወይ ድማ ስዕማ ጥበራ ብጥበራ ናይ ምስዓም ንጎይታ ዘተሓዘላ ዕለት እያ ኣብ ወንጌል ማቴዎስ ምዕራፍ 26 ካብ ፍቕዲ 47 ጀሚሩ ዘሎ ኃይለ ቃል እንረኽቦ እዩ ማለት እዩ ይሁዳ ኣስቆረታዊ ንጎይታ እንታይ ገይርዎ ብምስዓም ብጥበራ ሰዓም ዘተሓዘላ ዕለት እያ ማለት እዩ ካብዚ ዝዓበየ ትምህርቲ እንወስዶ ከዓ እንታይ እንተዳኢልና ትዕግስቲ እዩ ማለት እዩ ዓብይ ትምህርቲ ዝመሃረና ብዝምባር ጎይታ እንታይ እዩ ትዕግስቲ እዩ ማለት እዩ ምኽንያቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ በቲ ህያው ቃሉ ክነግረና ከሎ ንነፍስኹም ብትዕግስቱም ከተጥሪዋ ኢኹም እዩ ዝብል ማለት እዩ ምንም እኳ ይሁዳ የሕሊፉ ክህቦ ከም ዝኾነ ዝፈልጥ እንተኾነ ልብን ኮላሊትን ዝምርምር ኣምላኽ እንተኾነ ንይሁዳ እንታይ ገይርዎ ክሳዕት መወዳእታ ተዓጊስዎ እዩ ማለት እዩ ኣብ ወንጌል ተጻሒፍልና ከም ዘሎ ቅዱስ ዮሐንስ ወንጌላዊ እውን ጽሒፍልና ከም ዘሎ እንታይ ዝብል እንሆ እታ ዘማዊት ሰበይቲ ንጎይታ ኣብ እግሩ ተደፊኣ ብጣዕሳ ብንስሓ እጋሩ ብንብዓታ እናሓጸበት ቅዱይ ዝኾነ ሽቶ እናፍሰሰት እናቐበአት ኣብ እግሪ ጎይታ ትንስሓ ዝነበረትሉ እዋን ይሁዳ ግን እንታይ ኢሉ እዚ ኩሉ ቅዱይ ቅብኢ እዚ ሽቶ እዚ ብ300 ዲናር ተሸይጡ ንድኻታት ተዝወሃብዶ ኣይማሓሸን ኢሉ ከም ዝነበረ ይገልጸልና ማለት እዩ ኣብዚ እዋን እዚ ንድኻታት ሓልዩ ከም ዘይኮነ እንታይ ደኣኒ ተሓዝማ ዓፉዳ ሞባ ዝሕዝ ስለ ዝነበረ በዚ ኸኣኒ ካብቲ ሞባ የልዕል ከም ዝነበረ ቅዱስ ዮሐንስ እንታይ ኢሉ ገሊጽልና ኣሎ ሰራቂ ኢሉ ገሊጽዎ ኣሎ ማለት እዩ ስለዚ ስድራ እግዚአብሔር ኣምላኽ ኣብዛ ዕለት እዚኣ ጎይታ ዝዓበየ ትዕግስቲ ምሂርና ማለት እዩ ልብን ኮላሊትን ዝምርምር ኣትሒዙ ዝህቦ ንጎይታ ዘትሕዞ ምዃኑ እናፈለጠ ከሎ ጎይታና መድሓኒናን ኢየሱስ ክርስቶስ እንሆ እንታይ ገይሩ ተዓጊስዎ ማለት እዩ ኣብ ግዜ ድራር እንታይ ገይሩ እንሆ ሕሊፈ ዝህበካስ ኣነ ዶኾነ ኢሉ ከይሓፈረ እንታይ ገይርዎ ንጎይታ ሓቲትዎ ማለት እዩ ጎይታ ግን ኣቦ ትዕግስቲ መምህር ትዕግስቲ ስለ ዝኾነ ኣይመለሰሉን ማለት እዩ ስለዚ ኣብ መጽሓፍ ቅዱስ ኣብ ያዕቆብ ምዕራፍ 1:3 እታ ምፍታን እምነትኩም ትዕግስቲ ከም ትገብር ፈሊጥኩም እሲ ብሓንቲ እኳ ከይጎደልኩም ፍጹማትን ሙላኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ ኢሉ ቅዱስ ያዕቆብ ሐዋርያ ጽሒፍልና ከም ዘሎ ንሕና ድማ ካብ ጎይታ ንመሃሮ ዝዓበየ ትዕግስቲ እሞ ትዕግስቲ ክንመሃር ይግባአና ካብ ይሁዳ እውን ክንመሃር ይግባአና ይሁዳ እንታይ ገይሩ ምስ ኩሉ ክፍኣቱ
ንጎይታ يحلፉ ክህቦ እና ፈለጠ ከሎ መደብ ገይሮ እንከሎ ሙቹ ግዜ ይደልና ሃሎ እንከሎ እንታይሉ ግን ሓቲት ወይ ንጎይታ እንሆ يحلف ዝህበካስ አነ ደኾኔ ኢልዎ ማለት በታ ሓደ ወገን ካኒ እንሆ ናይ ጥበራ ሰዓም ስዒሙ እንታይልዎ ጎይታ መምህር ኢሉ ስዒሙ እንታይ ገይሩ አትሒዝዎ ማለት እዩ ስለዚ ንሕና ደቂ ሰባትን ኣብ ቂምን ኣብ በቀልን ከለና ብስዕማ ጥበራ ንሰዓም እንተደኣ ኮይና ዕጫ ናይ ይሁዳ ዕድል ናይ ይሁዳ ክረኽበና ምዃኑ ክንዝንግዕ ኣይግባእናን ማለት እዩ ስለዚ ክቡራት ስድራ እግዚአብሔር ናይ እግዚአብሔር ቤተሰብ በዛ ዓለት እዚኣ ንመሃሮ ድማ እንታይ እንተደኣ ተባሂሉ ከምታ ቀዲምና ክንሪኦ ዝጸናሕና መጀመርያ ጎይታና መድሓናን ኢየሱስ ክርስቶስ ጸልዩ ክብለና كم زخاله صلوت كم زمهارنا اتخالأي دما تحتنا كم زمهارنا تحتيلو قويتا كنسو نباروتو دنن يلو تنبركيخو زحات أبلا علت كم زخونت نحنا كابزي تحتنا كنمهار كم زلنا اندقنا دما انه زعلت زي ابو فولي كنذكرا كامنا يبارنت زمنت المات حليفنا نامنا حارنت نامنا يناتنت زمن زحلفنا الله سجرنا الله مخانا دما نذكر الله يهودا نقويتا بتبرع سعام كم حلفو كم زهابو نحنا دما امنا حدنا بملؤ زخونه فقري كنراخبن سلام كهلونان كنسعا من دانبر ناي تبرع سعما كابانا كرحق كم زلوو بعوي خانت عقستي ناي قويتا خاني إنا نمهارمو بحقي እግዚአብሔር አምላኽና ናብዛ ዝኸበረት ዕለት እዚኣ ዝኸበረትን ዝተቀደሰትን መዓልቲ ዘብጽሐና ዝኸበረን ዝተመስገነን ይኹን ኣብ ቅድስት ቤተ ክርስቲያን ኮይና ካብዛ ዓለት እዚኣ እነሆ ብጾምን ብስግደትን ብቅዳሴን ብቅዱስ ቁርባንን ተሓቲምናን ኩሉ ግዜ ንዘላለም ከዓ ሕያው ቅዱስ ስጉኡና ተቀበልና ኣብ ቤቱ ክንነብር እግዚአብሔር ብጸጉኡ ይደግፈና كل استمهرنايو أبصلات لبنانا يصحفلنا زنتأبى زغودله دما بأفق قدوسان ملائكتو يأرملنا سلو كل نجر እግዚአብሔር አምላኽ ዝኸበረን ዝተመስገነን ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን نحاونا قال هو تسمعلنا أبزغص الفيديونا خا بزعبة عرب سؤالتي እግዚአብሔር አምላኽና كساب شعت تفصح تنفاسي علنا وسبحت لك እግዚአብሔር